መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ። ክጣወኺ ግና ንመሰለይ ፍትሒ። ንኣሜሪካ እንደገና ዓባይን ብልጽግትን ሃገር ክገብራ እየ ዝብል ዘሎ ምምሕዳር ትራምፕ፣ ወጻኢታት ንምቕናስ ኤምባሲ ኣሜሪካ ኣብ ኤርትራ ክዕጾ እማመ ኣቕሪቡ። እቲ ኣምባሳደር ዘይብሉ ውሱን ዝኾነ ዲፕሎማስያዊ ስራሕ ጥራሕ ክዓምም ዝጸንሐ ኣብ ኣስመራ ዝርከብ ኤምባሲ ኣሜሪካ ጥራሕ ዘይኮነ፣ ኣብ ገለ ሃገራት ዘለዉ ካልኦት ናይ ኤምባሲን ቆንስላዊ ቤት ጽሕፈታትን እውን ክዕጸዉ ከም መደብ ተታሒዙ ከም ዘሎ ይግለጽ ኣሎ። ኣብ ኣፍሪቃ፣ ኣብ ሃገራት ሌሴቶ፣ ኤርትራ፣ ሪፖብሊክ ማእከላይ ኣፍሪቃ፣ ዲሞክራሲያዊት ሪፖብሊክ ኮንጎ፣ ጋምቢያ፣ ከምኡውን ደቡብ ሱዳን፣ ኣብ ኣውሮጳ፣ ኣብ ሉክሰምበርግ፣ ማልታ፣ ከምኡ ኸኣ ኣብ ደሴታት ማልዲቭስን ግረናዳን ኤምባሲ ኣሜሪካ ኣገልግሎት ካብ ምሃብ ደው ክብል እዩ። ንኣሜሪካ መሊስካ ዓባይ ሃገር ኣብ ምግባራ ወፈራ ይገብር ኣለኹ ዝብል ዘሎ ሓድሽ መራሒ እታ ሃገር ዶናልድ ትራምፕ፣ ንሃገራት ዓለም ወሰኽ ግብሪ ነቲ ናብ ኣሜሪካ ዝልእክኦ ንብረት ሰሊዕለን ነይሩ። እቲ ንሓያሎ ሃገራት ዘቖጥዐ ናይ ትራምፕ ናይ ግብሪ ወሰኽ ኣብዚ እዋን ብትእዛዝ ትራምፕ ን90 መዓልታት ደው ኢሉ ኣሎ። እዚ ደውታ እዚ ነታ ምስ ኣሜሪካ ኣይመሳሰልን ዝበለት ቻይና ዝምልከት ኣይኮነን። ዶናልድ ትራምፕ ኣብ ምጥራዝ ስደተኛታት፣ ወሰኽ ግብርን ምቕናስ ባጀትን ጸቒጡ ዝሰርሕ ዘሎ ኮይኑ፣ ነታ ንሓያሎ ዓመታት ጽልዋ ኣሜሪካ ንምዕባይ ብዝተፈላለያ ቋንቋታት ዓለም ትፍኑ ዝነበረት ድምጺ ኣሜሪካ ዝተባህለት መርበብ ሓበሬታ ከም ዝዓጸዋ ይዝከር። መዓስ እዚ ጥራሕ፣ ንናይ ወጻኢ ዝምድናታትን ቤት ጽሕፈታት ተራድኦ ሕቡራት መንግስታት ኣሜሪካ ማለት ዩኤስኤይድ ንዓመታዊ ዝምውሎ ዝነበረ ፋይናንሳዊ ወጻኢታት ካብ 54.4 ቢልዮን ዶላር መጠን ገንዘብ ኣብ 2026 ናብ 28.4 ቢልዮን ዶላር ንምጉዳል ኣብ ጻዕሪ ይርከብ። መንግስቲ ኣሜሪካ ንኤርትራ ካብተን ውሑዳት ኤምባሲኡ ክዓጹ ዝወሰነለን ሃገራት ምግባሩ፣ ምስታ ሃገር ዘለዎ ዲፕሎማስያዊ ዝምድና ድኹም ምዃኑ ዘመላኽት እዩ ይብሉ ኣብ ፖለቲካ ዝትንትኑ ክኢላታት። ኤምባሲ ኣሜሪካ ኣብ ኣስመራ ብዛዕባ እዚ ጉዳይ ክሳብ ሕጂ ዝበሎ የለን። ስርዓት ህግደፍ እውን ኣብዚ ጉዳይ ርእይቶ ኣይሃበን። ትራምፕ ቅድሚ ገለ መዓልታት ምስ ዕድሚኡን ሒዝዎ ዘሎ ስልጣንን ዘይዳረግ ቃላት ተጠቒሙ፣ ብዙሓት ሃገራት መቐመጫይ እናሰዓማ በጃኻ በጃኻ ግብሪ ቀንሰልና እናበላ ይልምናኒ ኣለዋ ክብል ንዓለም ዘሰንበደ መግለጺ ሂቡ ነይሩ። ኣካይዳ ትራምፕ ኣመና ዘሰከፎም ሚልዮናት ኣሜሪካውያን ንምምሕዳር ትራምፕ ንምቅዋም ሰፊሕ ሰላማዊ ሰልፊ ኣካይዶም ነይሮም። ኤምባሲ ኣሜሪካ ኣብ ኤርትራ ውሱን ዲፕሎማስያዊ ዕማማት ዝጸንሖ ኮይኑ፣ ንቪዛ ዝምልከት ኣገልግሎታት፣ ዜጋታት ኤርትራ ይኹኑ ኣብ ኤርትራ ብቐዋምነት ዝነብሩ ወጻእተኛታት ናብ ኬንያ ብምኻድ እዮም ጉዳያቶም ዘሳልጡ። ኤምባሲ ኣሜሪካ ኣብ ኤርትራ ንኤርትራውያንን ቀወምቲ ነበርቲ ኤርትራን ዝኾኑ ዜጋታት ዝህቦ ዝነበረ ኣገልግሎት ቪዛ ብ13 መስከረም 2017 ደው ከም ዘበሎ ይዝከር። ዓመታዊ ብዙሓት ኤርትራውያን ብትምህርቲ፣ ብምብጻሕ ቤተሰብ፣ ብሕክምና፣ ብምትእኽኻብ ስድራ ቤት፣ ብስፖርት፣ ብስነ ጥበብ፣ ውልቃዊ ዋኒንን ካልእን ንቪዛ ኣሜሪካ ሕቶ ከም ዘቕርቡ እዩ ዝፍለጥ። ኤምባሲ ሕቡራት መንግስታት ኣሜሪካ ኣብ ግንቦት ዝሓለፈ ዓመት ኣብ ዘውጽኦ መግለጺ ግን፣ ካብ ሰሉስ 14 ግንቦት 2024 ኣትሒዙ ስሩዕ ኣገልግሎት ቪዛ ክህብ ክጅምር ምዃኑ ገሊጹ ምንባሩ ዝዝከር እዩ። ኣሜሪካ ኣብ 1942 እያ ኣብ ኣስመራ ንፈለማ እዋን ቆንስል ከፊታ። ኣብ 1953 ድማ ምስ ኢትዮጵያ ኣብ ዝተገብረ ውዕል ወተሃደራዊ ምትሕግጋዝ፣ ነቲ ኣብ እዋኑ ኣብ ወተሃደራዊ መራኸቢታት ኣገዳሲ ዝነበረ ኣብ ኣስመራ ዝርከብ መዓስከር ቃኘው ተባሂሉ ዝፍለጥ ዝነበረ ክትቆጻጸሮ ፍቓድ ረኺባ። መዓስከር ቃኘው ኣብ ሱሳታት ኣብ ዝለዓለ ጥርዙ ኣብ ዝበጽሓሉ ኣስታት 1700 ወተሃደራት ኣሜሪካ ተቐቢሉ ነይሩ። ድሒሩ ግን ቴክኖሎጂካዊ ምዕባለ ንኣድላይነት እቲ መዓስከር ስለ ዘጉደሎ ኣብ 77 ተዓጽዩ። ኣሜሪካ ብ27 ሚያዝያ 1993 ንኤርትራ ካብ ኢትዮጵያ ምፍላያ ወግዓዊ ኣፍልጦ ድሕሪ ምሃብ፣ ብ11 ሰነ 1993 ምስ ኤርትራ ዲፕሎማስያዊ ዝምድና መስሪታ። ኣብቲ እዋን በዓልቲ ቤት መራሒ ኣሜሪካ ነበር ቢል ክሊንተን፣ ሂላሪ ክሊንተን፣ ናብ ኤርትራ ምብጻሕ ኣካይዳ ነይራ። ዝምድና ኤርትራን ኣሜሪካን እውን ኣብቲ ዝለዓለ ጥርዙ በጺሑ ነይሩ። ጸኒሑ ግን ስርዓት ህግደፍ ቀስ ብቐስ ካብ ኣሜሪካ እናረሓቐ ክመጽእ ተራእዩ። ጃንዳ ዋሽንግተን ዝብል ቅጽል ስም ብምሃብ ከኣ ኩሉ ምንቅስቓሳቱ ኣንጻር ኣሜሪካ ገበሮ። ምምሕዳር ዶናልድ ትራምፕ ካብዚ ቀጺሉ እንታይ ዓይነት ስጉምትታት ክወስድ እዩ ገና ብሕጂ ክረአ እዩ። ኮይኑ ግን ንዓለም ኣውንታዊ ረብሓ ክህልዎ እዩ ተባሂሉ ኣይግመትን። ትራምፕ ኣብ ስልጣን ካብ ዝመጽእ ካብ ዝሓለፈ ጥሪ ንደሓር ኣብ ኣሜሪካ ኣሰከፍቲ ዝበሃሉ ሓደስቲ ምቅይያራት ይቀላቐሉ ኣለዉ። ኣብ ከተማ ሙኒክን ከባቢኣን ከምኡ እውን ኣብ መላእ ዞባ ባየር ጀርመን ትቕመጡ ኤርትራውያን ንዕለት 21 ሚያዝያ 2025 ማለት ጽባሕ ፋሲካ ናይ ስራሕ ግዜን ትምህርትን ኣብ ግምት ብምእታው ብምኽንያት በዓል ፋሲካ ናይ ዕረፍቲ መዓልቲ ስለ ዝኾነ ኣብዚ መዓልቲ ሓደ መደብ ኣዳሊና ኣለና። ካብዚ ተበጊስና ድማ ኣውደ ኣመትና በዓል ፋሲካ ብሓባር ባህልና ነላልየሉ ከምኡ ድማ ደቅና ንሓድሕዶም ዝጻወትሉ ዝዘናግዕሉ ዓቢ መዘናግዒ ናይ ቆልዑ ዘለዎ መደብ ኣዳሊና ንዕድመኩም ኣለና። በዚ መሰረት ኣብዚ መዓልቲ ምሳና ሓቢርኩም ክትውዕሉ ብኽብሪ ንዕድመኩም። እንተተኻኢሉ ኣብቲ ዕለት ባህላዊ ኣልባሳት ክትለብሱ ንምሕጽነኩም። ገለ ካብ ተዳልዩ ዘሎ መደባትና ወርክሾፕ ባህላዊ ድራማ፣ ሓፈሻዊ ፍልጠት፣ መደብ ህጻናት፣ ናይ ደቂ ኣንስትዮ ባህላዊ ደርፍታትን ናይ ምዝንጋዕ መደብን እዩ። ተወሳኺ ንባህልና ዝውክል ንኣብነት ከም ስነ ጽሑፍ፣ ግጥሚ፣ ኣዘናጋዕን መሃርን ኣለኒ ዝብል ዕዱም እውን ዕድል ክንህቦ ኢና። ዝካየደሉ ኣዳራሽ ማስማን ሽትራሰ 10፣ 80333 ሙንሽን እዩ። ክቡራት ተኸታተልትና፣ ናብዚ መደብ ንምስታፍ ንኣዳለውቲ ንምውካስ ኣብ መውሃቢ ርእይቶ ትሕቲ እዚ ቪድዮ ቁጽሪ ስልክታት ኣቐሚጥናልኩም ኣለና።